سلام زي خبركم تخاطلتي بين تي في لو معربي 10 شمون تسنه زت دالو على توزينات تزلكم مصلخو كموترو كيسا فصام دباتنا نخت كتاتلونا اندعدمكو بقدامنت ارئس زينا نمر عز مدبو متصامرتي 370 شح بر نتمزابلتي تግራይ وفيمو ኣብ ኢትዮጵያ ምዕራብ ሸዋ 10 ሰራሕተኛታት በዓል መዚህ መጓዓዝያ እታ ሃገር ተቐቲሎም መራሒ ሰሜን ኮርያ ኪም ጆንግ ኡ ሃገሩ ምስ ኣሜሪካ ንዝግበር ህዘተ ግጥምን ክትዳሉ ጸዊዑ ጂሃዳው ጉጅለ ብወካሕራም መራሒኡ ከም ዝተቐተለ ዘራግጽ ቪድዮ ኣውጽኡ ውድብ ጥዕና ዓለም ኣፍሪካ ኣብ ማእከል ብርቱዕ ሳልሳይ ማዕበል ለበዳ ኮሮና ቫይረስ ምህላዋ ከም ዝገለጸን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ንመርዓ ዝመደቦ መጻምርቲ 370 ሺህ ብር ነተመዛበልቲ ትግራይ ወፍዮሞም ኣብ ትግራይ ዘጋጠመ ሰባው ቅልውላው ቀዳምነት ክንብ ይግባእ ዝበሉ መርዓዊ ቃልኣብ በላይን መርዓት ማዕዛት አደሰን ኣመርዖም ከውጽኦ ዝሓሰቦ 370 ሺህ ብር ነቶም በቅልውላው ትግራይ ዝተመዛበሉ ኮፍዮም ወሲኖም እዞም መጻምርቲ ህዝቢ በጥሙዩን ናይ መርዓት ጽምብር ወጻይታት ክነውጽእ ስለ ዘይብልና ኣትን መርዓ ክነውጽኦ ዝሓሰብናይ ወጻይታት ንዝተጸገሙ ክንሕግዘሉ ወሲና ኢሎም መራዊ ቃልኣብ በላይ እተን 200 ሺህ ብር ነቶም ኣብ መጽለሊ ዘሎ ወገናት እቲ UNHCR ዘገብረሎ መጽለሊ ስለ ዝፈረሰት እንዳ መግዚእን ክኸውኒና ኣውፊናዮ ይብል መራዊ ቃልኣብ ብምስዓብቲ ኣብ ትግራይ ዘጋጠመ ወራር ናብ ምፍንቃልን ጥሜትን ስለ ዘምርሕም ወገና ኣብ ሽግርን ክሉ ድግስ ዘለዎ መርዓ ክንገብር ይብልና ኢልና ኣነን በዓልቲ ቤተይን ምስ ክልቲኦም ስድራ ተማኺርና እቲ ኣብ መርዓ ከውጽኦ ዝነበሩ ሰልዲ ኣብ ሓገዝ ሕብረተሰብና ከም ዝውዕል ገይርና የለና ኢሉም ማዛት አደሰውን በወገና እዝን ኡሳብርኩቶ ንናይ ህዝብ ትግራይ ጸገም ይቀርፍ ኢልና ዘይኮንስ ካብታ ዘላትና ተኻፊልካን ምሕዳር በዝብል እዩ በዓል ቤተይ ቃልኣብ ነዚ ሓሳብ ኣበጊስዎም ኣነኻ ነቲ ሓሳብ ብሓጎስ ተቐቢሉ ኢላ ኣብ እዋን መሳር ቃል ኪዳን በዘናይ ቤተሰብ መሰነይታና ቤተ ክርስቲያን ብምኻድ በአባት ነብሶም ጥራይ ቃል ኪዳን ከም ዝኣሱርያ ማኣዛ እትሕብር ቃልኣብ ወገኑ እቲ መርዖ ማቐዲሙ ንወርሒ ሚያዝያ እኳ ከይር ቆጽራት ተሓይዙን ተነበረም በሰንከቲ ኣብ ትግራይ ዝካየድ ዘሎ ኩናት ከም እተናውሕዩ እዝሕብር ኣብዚ ሕጂ እዋን ኮይና ምስ ሓሰብናዮ እቲ መርዓ ክኸውን እንተ ኮይኑ ከምታ ህዝብና ዘለዋ ክኸውን ኣሉ ብምባሊና በዘይ ጽምብል ኣካይድና ኢሉም መራዊ ቃልኣብ ነቲ 170 ሺህ ብር ነቶም ኣብ መቐለ ብውልቆም ነቶም ዝተፈናቐሉን ምሕጋዝ ተበግሱ ዝወሰዱ መንእስያት ምስ ሓተቱ ኣብቲ ዝሓብሩ ቁጽሪ ሕሳብ ከም ዘእተወሎምን ነሶም ብወገኖም ናይ ምስጋና ምስክር ወረቐት ከም ዝሃብዎ ገሊጹ እቲ ካልኣይ 200 ሺህ ብር ካህን ኣይስ ዝተባሃለ ግብረሰናይ ምስ ዳይሬክተር ጀነራል እቲ ማሕበር ብምዝራብ ነቶም ዝተፈናቐሉ ቴንዳታት ንኽገዝኣሎም ተሰማሚዖም ከም ዝወፈይዎ ይገልጽ ትካል ግብረሰና ያስ በወገኑ ኣብ ፌስቡክ ገጹ ንመርዓውን መርዓት ዝገብሮ ሰናይ ተግባር ብምስጋን ኣብ ቁርጽ ዋን ምስ ህዝቦም ከም ዘሎ ብተግባር ንዝረጋገጹ ኣሕዋትና ክብርን ሞሳን ይብጽሐዩ ምባል ነቲ ተግባር ካልኦት ክስዕቦ መልእኽቱ ኣመሓላሊፉ ኣብ ኢትዮጵያ ምዕራብ ሸዋ 10 ሰራሕተኛታት በዓል መዚህ መጓዓዝያት ሃገር ተቐቲሎም ኣማሓዳሪ ምዕራብ ሸዋ ኣቶ ዲሪርሳ ወቁማ ከም ዝሓበሩት እቶም ሰራሕተኛታት ኣብ ወረዳ ሜታ ወልቂጤ ቀበሌ ህለያ ጎዳኑ ካብቲ ክሰርሑ ዝውዕሉ ናብ ገዞም እንዳተመለሱ እንከለዉ ሰዓት 6 ናይ ምሽት እቲ መጥቃዕቲ ከም ዝወረዶም ገሊጹ ዲሪርሳ ወቁማቶም ብዕጡዋት ዝተቐትሉ ሰባት ናይ ኦሮሚያን ናይ ፌደራል ሰራሕተኛታትን በዓል መዚህ መጓዓዝያም ዝኾኑ ተሻዓተ ሰባትን ሓንቲ ነባሪት እቲ ቀበሌን ከም ዝኾኑ ሓቢሩ ኣማሓዳሪ ምዕራብ ሸዋ ኣቶ ዲሪርሳ እቶም ሰራሕተኛታት ምኡሩጋ ኣብ ዝበሃል ቦታ ክሰርሑ ኢሎም ጎሮ ናብ ዝተባሃለ ቦታ እናተመልሱ እንከለዎም በቶም ዕጡዋት በዘሰከ ኣገባብ ተቐቲሎም ኢሉ ኣስክሬን ናይ መወቲ ኣብ ኣዲስ ኣበባ ናብ ዝርከብ ሆስፒታል ቅዱስ ጳውሎስ ከም ዝተወሰደን ንስራ ግዳያት መርድእ ከም ዝተላኸን ዝገለጸ ኣቶ ዲሪርሳ እቲ ኣስክሬን ሎም ዓርቢ ናብ ስድሮም ክርከብ ምዃኑ ሓቢሩ
ካብቶም ብዕጡቃት ዝተታሕዙ ሰራሕተኛታት በዓል መዚ መጓዓዝያ ክልተ ሃዲሞም ነብሶም ከም ዘድሓኑን አቶ ዲሪርሳ ሓቢሮም አቶ ዲሪርሳ ነቲ መጥቃዕቲ ኦነግ ሸኔ እዮም ፈፂሞሞ እኳ እንተበለ ብዛዕባ እቲ ዝተፈጸመ ቅትለት ኣመልኪቱ ግን ኦነግ ሸኔ ዝሃቦ ሓበሬታ የልቦን ካብ ግንባር ሓርነት ኦሮሞ ተፈንጭሉ ዝወፀ ጉጅለ ኦነግ ሸኔ ንገዛ ርእሱ ሰራዊት ሓርነት ኦሮሞ ኢሉ ዝፅወ እዚ ጉጅለ ብባይቶ ወከልቲ ህዝቢ ኢትዮጵያ ንግብረ ሽብራዊ ጉጅለ ተባሂሉ ኣብ መዝገብ ሰፊሩ ዝርከብ ኮይኑ ኣብ ዝተፈላለዩ ክፋላት ኦሮሚያ መጥቃዕቲ ብዝፍጽሙ ሽም እዚ ጉጅለ ወትሩ እዩ ዝለዓል መራሒ ሰሜን ኮርያ ኪም ጆንግ ኡን ሃገሩ ምስ ኣሜሪካ ንዝግበር ዘተን ግጥምን ክትዳሎ ፀዊዑ መራሒ ሰሜን ኮርያ ኪም ጆንግ ኡን ሃገሩ ምስ ኣሜሪካ ንዝግበር ዘተን ግጥምን ክትዳሎ ከም ዘድልያ ብምግላጽ ብፍላይ ከዓ ንግጥም ሙሉእ ምድላዋት ክንገብር ኣለና ኢሎም ሰሜን ኮርያ ኣቀዳሚ ኣቢላ ፕሬዝዳንት ጆ ባይደን ዲፕሎማሲያዊ ርክባት ንኽምስረት ዝገበሮ ፈተነ ገጽያ ከሊኣቶ ጸኒሖም እዚ ሕጂ ፕሬዝዳንት ሰሜን ኮርያ ኪም ጆንግ ኡን ዝሃቦ ርእይቶ ከዓ ናይ መጀመርታ ርእይቶ ንሕቶ ምምሕዳር ጆ ባይደን እዩ ኪም ጆንግ ኡን ኣብ ፒዮንግያንግ ላዕለዎት ሓለፍቲ ሃገር ብምእካብ እዩ መልእኽቲ ኣመሓላሊፎም ኣባላት ማእከላይ ኮሚቴ ናይቲ ናይ ሰሜን ኮርያ ዝመርሕ ዘሎ ሰልፊ ሸቃሉ ኣብ ዝሰሙን ኣብ ዝጀመረ ኣኼቡ ኪም ጆንግ ኡን ነቶም ተሳተፍቲ እቲ ኣኼባ ሰሜን ኮርያ ሕፅረት መግቢ ኣጋጢምዋ ከም ዘለዎን ገሊጹሎም እዩ ኪም ጆንግ ኡን ኣብ መደሩ ክብርታትን ጥቕምታትን ናይዚ ሃገር ንምሕላውን ሰላም እዚ ከባቢ ከምኡውን ጸጥታ ሰሜን ኮርያ ንምሓስ ንግጥም ድሉዋት ክንከውን ኣለና ምባሉ መንግስታዊት ማዕከል ዜናት ሃገር KCNA ኣቃሊሃም ኪም ጆንግ ኡን ብምስዓብ ሰሜን ኮርያ ኣብ ሓውሲ ደሴት ኮርያ ንዝህሉ ዝኾነ ዓይነት ሓድሽ ምዕባለታት ተሪርን ቅጽበታውን መልሲ ከም እትብሉ ምግላጹ እታ ማዕከል ዜና ኣቃሊሃም ክሳብ ሕጂ ኣብ መንጎ ምምሕዳር ጆ ባይደንን ኪም ጆንግ ኡንን ዘሎ ርክባት ኣሸኻሊልካ ክግለጽ ዝኽእል እዩ ቅድሚ ፕሬዝደንታዊ ምርጫ ኣሜሪካ ጆ ባይደን ንኪም ኬሲ ኢሉ ገሊጽዎ ነይሩ እዩ ሰሜን ኮርያ ብወገና ኣብ ድሮ ቃለ መሓላ ፕሬዝደንት ጆ ባይደን ዘለዋ ሓይሊ ንክተርኢ ሓደሽቲ ሚሳይላት ከይተረፈ ዝተራየሉ ዓብይ ወታደራዊ ምርኢት ኣካይዳ ነይራ ጆ ባይደን ኣብ ወርሒ ሚያዝያ ሰሜን ኮርያ ንጸጥታ ናይ ዓለም ስጋት ምዃና ክገልጽ እንከሎም ሰሜን ኮርያ ኣብ ዘውጽቱ መግለጺ ከዓ ምምሕዳር ጆ ባይደን ኣብ ልዕሊ ሰሜን ኮርያ ተጸባኢ ፖሊሲ ይኽተላሉ ኢላ ምንባራ ይዝከር ምምሕዳር ጆ ባይደን ኣሜሪካ ኣብ ልዕሊ ሰሜን ኮርያ ትኽተሎ ፖሊሲ ዳግማይ ብምፍታሽ ሰሜን ኮርያ ዘለዋ ኒውክሌራዊ ኣጽዋር ንኽትዕንወን ሓውሲ ደሴት ኮርያ ካብ ኒውክሌር ነጻም ኣብ ምግባር ኣትሪሩ ከም ዝሰርሑን ገሊጹ ኪም ጆንግ ኡን ምስ ፕሬዝዳንት ኣሜሪካ ነበር ዶናልድ ትራምፕ ኣብ ሰለስተ ኣጋጣሚታት እኳ እንተተራኸቡም እቲ ሰሜን ኮርያ ኒውክሌራዊ ኣጽዋር ክትዕኑ ዝብል ዘተ ግን ኣይቀጸለን ጂሃዳዊ ጉጅለ ቦኮ ሓራም መራሒኡ ከም ዝተቐተለ ዘረጋግጽ ቪድዮ ኣውጽኡ እቲ ቦኮ ሓራም ዘውጽኦ ቪድዮ አቡበከር ሸኮ ብህይወት ከም ዘየለ ዝሕብር ተባሂሎም ኣብ ዝቐረበ እዋን ምስ ሓደ ካብ ቦኮ ሓራም ዝተፈንጨለ ጉጅለ ኣብ ዝተኻየደ ውግእ ከም ዝተቐተለ ተሓቢሩ ነይሩ መንግስቲ ናይጄሪያ ግን ብዛዕባ እቲ ዝወጽእ ሓበሬታውን ዝሃቦ መግለጺ የልቦን እቲ ቪድዮ ነቲ አቡበከር ሸኮ ብርግጽ ሞይቱ ክኸውን ከም ዝኽእል ዝያዳ መረጋገጽ ምዃኑ ይግለጽ ኣብቲ 3 ደቂቕ ንውሓት ዘለዎ ቪድዮ ሓደ ጻዕዳ ክዳን ምስ ጸሊም ዕማማት ዘለበሰ ሰብኣይ ኣብ የማነ ጸጋሙ ብርክት ዝበሉ ብረት ምስ ጠያይቲ ብዛዕባ ሰባት ተኺቡ ብቋንቋ ዓረብ ጽሑፍ ከንብብ እዩ ዝረአ ናይ ቦኮ ሓራም ጸሊም ባንዴራውን ኣብቲ ምስሊ ዝረአ ኮይኑ እቲ ቦታ ገጠር ዝመስል እዩ እቲ ነቲ ጽሑፍ ዘንብብ ሰብኣይ እቲ ብሳላሓባ ዝፍለጥ ኣዛዚ ቦኮ ሓራም ባካሩ ሞዱ ምዃኑ እዩ ዝንገር ንሱ ሓድሽ መራሒ እቲ ጉጅለ ኮይኑ ክኸውን ከም ዝኽእል ተንተንቲ ጸጥታ ይግምቱ ብዙሓት ሸኩ እንተሞይቱ እቲ ኣብ መንጎ ቦኮ ሓራምን ካብ ተፈንጭሉ ዝወጽእ እስላማዊ ጉጅለ ዞባ ምዕራብ ኣፍሪቃ ዝጸንሐ ተጻቦታት ደው ክብል ከም ዝኽእል ይዛረቡ ንልዕሊ 10 ዓመታት ንቦኮ ሓራም ዝመርሐ ሸኩ ብፍላይ በቲ ኣብ 2014 ኣብ ሰሜናዊ ምብራቕ ናይጄሪያ ኣብ ቺቦክ ዘካየዱ ጭውያ 200 ደቂ ኣንስትዮ ተምሃሩ እዩ ዝፍለጥ ቦኮ ሓራም ካብቲ ዝተመስረተሉ 2009 ጀሚሩ ኣብ ሰሜናዊ ምብራቕ ናይጄሪያ ጫድ ኒጀርን ካሜሩንን መጥቃዕታት ክካየድ ጸኒሕሎም ኣብ ናይጄሪያ በቲ ጎንፂ ልዕሊ 2 ሚልዮን ሰባት ክፈናቐሉ ከለዉ ብውሕዱ 30,000 ሞይቶም ኣለዉ ውድብ ጥዕና ዓለም ኣፍሪካ ማእከል ብርቱዕ ሳልሳይ ማዕበል ለበዳ ኮሮና ቫይረስ ምህላዋ ገሊጹ
أملا أفريقيا قصري بكورونا فيروس نايزت تلخفو سبات كاب 5 مليون كحلفن كله بوحدو شوعات هاجرات آب إيدن زنبر كتابة ودين حسرت كتابة آقات إمون مهلاونيو تسكلت سلم زوباويت دايركتور ودبت أن علم أفريقيا ما تشودو سومو تو أفريقيا مليونات كتابة حجي يلي علو إلام كاب هاجرات أفريقيا دو أفريقيا موروكو تونيزيا إثيوبيان جبتن بغدم تختل أتنزبزها قصري بكورونا فيروس زت تلخفا سبات زلون هاجراتين أوغندا ناميبيان بزي سالساي معبل لبدا كورونا فيروس اتن آزين تتقين زلو هاجرات كوينن معالتاوي 10 سبات بسنكي كورونا فيروس زموتولن هاجرات كوينن الوام ودبتعنا على مملا أفريقيا كساب هجي لليميتن 36 شح سبات بسنكي كورونا فيروس كم زموتيو زيقلت دلتا فاريانت زت تبال حدش عينت كورونا فيروس اب 14 هاجرات أفريقيا خركبن كلهم اتم جمرتها بدو أفريقيا زت رأيه بيتا فارنيات استسميه حدش عينت كورونا فيروس كام ناب 25 هاجرات أفريقيا أصفح في حلوم ودبتعنا عالم هاجرات أفريقيا مزي أقاتي موزلو سالساي مع بلبدا كورونا فيروس تزتحايزوم مليونات كتابة كورونا فيروس كم زلين وكان تحبرم كتابة معاس أب إيد هاجرات أفريقيا كم زبت صح زت تفلت نجر كم زليو زقلت زخبركم تهاتلتي بين تفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم